ከመይ ተምስዩ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ዜናዊ መሰናድኦና ንፍልም ኣለና። ንሎሚ ሓሙስ 14 ሓምለ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ኮሌጅ ስነ ፍልጠት ማይ ነፍሒ 193 ተምሃሮ ብማዕረግ ዲግሪ ኣመሪቑ። ኤርትራ ወለንታዊ ሃገራዊ ገምጋም 2022 ናብ ውድብ ሕቡራት ሃገራት ኣቕሪባ። ኣብ ዞባ ሰሜናዊ ቀይሕ ባሕሪ ገስጋስ ልምዓታውን ትሕተ ቅርጻውን መደባት ተገምጊሙ። ኣብ ኣሜሪካ ኣብ ዝሓለፈ 41 ዓመታት ዝለዓለ ምዃኑ ዝተገልጸ ናህሪ ዋጋታት ተኸሲቱ ከም ዘሎ ተቓሊሑ። ሜክሲኮ ምስ ኣሜሪካ ንዘራኽብ መስመር ዶባት ንምምዕርራይን ንምቁጽጻርን ልዕሊ 1.5 ቢልዮን ዶላር ክትስልዕ ወጢና። ኣብ ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቦ ሓደጋታትን ተወሲኹ። ኮሌጅ ስነ ፍልጠት ማይ ነፍሒ ንመበል 15 ግዜኡ ሎሚ 14 ሓምለ ኣብ ዘካየዶ ስነ ስርዓት፣ 54 ሚእታዊት ደቂ ኣንስትዮ ዝርከብኦም 193 ተምሃሮ ብማንዛ ብማዕረግ ዲግሪ ኣመሪቑ። ተመረቕቲ 56 ብስነ ቀመም፣ 52 ብባዮሎጂ፣ 28 ብስታስቲክስ፣ 24 ብስነ ሕሳብ፣ 18 ብስነ ምድሪ፣ 15 ድማ ብፊዚክስ እዮም ትምህርቶም ዛዚሞም። ኣብቲ ቅጥዕታት ምክልኻል ለበዳ ኮቪድ-19 ብዘማልአ ኣገባብ ኣብ ኣዳራሽ ናይቲ ኮሌጅ ዝተሰላሰለ ስነ ስርዓት፣ ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብራይ ኣስገዶም ኣብ ዝሃቦ ቃል፣ ሞያዊ ዓቕሚ ሰብ እምነ ኩርናዕ ምዕባለን ብልጽግናን ምዃኑ ብምጥቃስ፣ መንግስቲ ኤርትራ ንትምህርቲ ዓቢ ቆላሕታ ሂቡ፣ ብቑዕ ትምህርቲ ንዝቐሰመ ዓቕሚ ሰብ ንምምዕባል ብዝገብሮ ዘሎ ወፍሪ ነዚ ንምስማር ምዃኑ ብሪሁ። ፕሮፌሰር ገብራይ ኣስዒቡ፣ ምሩቓት ኣብ ዝሓለፈ 3 ዓመታት ለበዳ ኮቪድ-19 ሳዕቤናቱን ንዝፈጠሮ ብድሆታት ሰጊሮም ናብዚ ደረጃ ምብጽሖም እንቋዕ መጎሰኩም ድሕሪ ምባል፣ ከምቲ ኣብ ትምህርቲ ዘርኣይዎ ተወፋይነትን ድሌትን ብዝዓጠቕዎ ፍልጠትን ሞያን ንህዝቦምን ሃገሮምን ብዘይተጉላባነት ከም ዘገልግሉ ጽኑዕ እምነቱ ገሊጹ። ኮሌጅ ስነ ፍልጠት ማይ ነፍሒ ካብ 2008 ክሳብ 2021 ብዲግሪ 2589፣ ብዲፕሎማ 778፣ ብሰርቲፊኬት 91፣ ብጠቕላላ 3458 ተምሃሮ ኣመሪቑ ኣሎ። ኮሌጅ ስነ ፍልጠት ማይ ነፍሒ 24 ናይ ዶክትሬት፣ 37 ናይ ማስትሬት፣ 12 ድማ ናይ ቀዳማይ ዲግሪ ማዕርግ ዘለዎም መምህራን ክህልዎ እንከለዉ፣ 67 ሚእታዊት ደቂ ሃገር እዮም። ኣብዚ እዋን እዚ ድማ 39 ኣባላቱ ኣብ ዝተፈላለያ ሃገራት ትምህርቶም ይከታተሉ ከም ዘለዉ ሰነዳት ኮሌጅ የነጽር። ኤርትራ ብ12 ሓምለ ኣብ ኒውዮርክ ኣብ ዝተኻየደ መድረኽ ላዕለዋይ ፖለቲካዊ ጽፍሒ ውድብ ሕቡራት ሃገራት ንዘላቒ ልምዓት ወለንታዊ ሃገራዊ ገምጋም ዓመተ 2022 ኣቕሪባ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ኣብዚ ብቤት ምኽሪ ቁጠባውን ማሕበራውን ጉዳያት ናይቲ ውድብ ዝተወደበን ኣባል ሃገራት በብእብረ ገስጋሰን ዘቕርባሉን ኣኼባ፣ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም፣ መስርሕ ናይቲ ብመሪሕነት ሚኒስትሪ ፋይናንስን ሃገራዊ ልምዓትን ተሳትፎን ውህደትን ኩለን መሓውራት መንግስቲ፣ ከምኡ እውን ካልኦት ኣካላት ሲቪላዊ ማሕበረሰብን ትካላት ልምዓት ውድብ ሕቡራት ሃገራት ኣብ ኤርትራን ዝተዋደደ ወለንታዊ ሃገራዊ ገምጋም ኣሳታፍን ግሉጽን ከም ዝነበረ ገሊጻ። ዘላቒ ልምዓት ኣብ ኤርትራ ዘይንጸል ኣካል ናይ ኩሎም መሰረታውያን ባእታታትን መትከላትን፣ ከምኡ እውን ናይ ነዊሕ ራእይን ዓንድታት ፖሊሲን ከም ዝኾነ ዝጠቐሰት ኣምባሳደር ሶፊያ፣ ሃገራዊ ፖሊሲታትን ናይ ትግባረ ውጥናትን ምስ ሸቶታት ዘላቒ ልምዓት ዝሳነዩ ምዃኖም፣ ኣብ 1994 ዝጸደቐ ሃገራዊ ቻርተር ድማ ነቲ ሃገራዊ ስኒት፣ ፖለቲካዊ ዲሞክራሲ፣ ማሕበራውን ቁጠባውን ምዕባለ፣ ማሕበራዊ ፍትሒ፣ ባህላዊ ሕውየት፣ ከምኡውን ዞባውን ኣህጉራውን ምትሕግጋዝ ዝብል መሰረታዊ ዕላማታት ዘጠቓልል ሃገራዊ መርሓን ባህግን መሰረት ዘንጸፈ ከም ዝኾነ ኣነጺራ። ብመትከል ርእሰ ምርኮሳ ዝምራሕ መስርሕ ምዕባለን ህንጸት ሃገርን ኤርትራ ኣብ ማሕበራዊ ፍትሒ ዝተሰረተ እዩ ዝበለት ኣምባሳደር ሶፊያ፣ ዜጋታት ብዘይ ኣፈላላይ ሃይማኖት፣ ቋንቋ፣ ሰፈር ወዘተ ኣብ መደባት ሃገራዊ ልምዓት ክሳተፉ፣ ኣበርክቶ ክገብሩን ተጠቀምቲ ክኾኑን ልዑል ጠመተ ከም ዝወሃቦን ብዕቱብ ከም ዝስርሓሉን ብምሕባር፣ እዚ ድማ መሰረታዊ መሰላቶም ኣብ ምኽባር ዓብዪ ኣስተዋጽኦ ከም ዘለዎ ኣረዲኣ። ካብዚ መሰረታት እዚ ብምብጋስ፣ ኤርትራ ሓንቲ ካብተን ንጽላት ጥዕና ኣብ ዝምልከት ሸቶ ዘላቒ ልምዓት ዓብዪ ገስጋስ ዘመዝገባ ሒደት ሃገራት ከም ዝኾነት ብምጥቃስ፣ ኣብ 1990 ኣስታት 49.6 ዓመት ዝነበረ ዕምሪ ዜጋታት ኣብ 2021 ናብ 67.1 ዓመት ክብ ከም ዝበለ፣ ካብ 70 ክሳብ 80 ሚእታዊት ካብ ህዝብና ካብ ትካል ጥዕና ኣብ ርሕቀት 5 ክሳብ 10 ኪሎ ሜትር ከም ዝርከብ፣ ኣብ ግዜ ወሊድ ዘጋጥም ዝነበረ መጠን ሞት ኣዴታት ካብ 1990 ክሳብ 2019 ብገምጋም ብ82 ሚእታዊት ከም ዝነከየ፣ መጠን ብህይወት ዝውለዱ ዕሸላት ድማ ብተመሳሳሊ ኣሃዝ ክብ ከም ዝበለ፣ ሞት ትሕቲ 5 ዓመት ህጻናት ኣብ መንጎ 1990 2020 ብ75 ሚእታዊት ከም ዝጎደለ፣ መልከፍቲ HIV ድማ ናብ 0.6 ሚእታዊት ከም ዘንቆልቆለ ብኣሃዝ ዝተሰነየ መብርሂ ሂባ። ኣምባሳደር ሶፊያ፣ ለበዳ ኮቪድ-19 ማሕበረ ቁጠባዊ ሳዕቤናቱን ንምግታእ ዝተገብረ ጻዕርን ውጽኢቱን ብዝምልከት ኣብ ዝሃበቶ ሓበሬታ፣ መንግስቲ ኤርትራ ብኣግኡ ንቕሓት ሕብረተሰብ ዝተሓወሶ ተሪርን ሰፊሕን ናይ ምክልኻል ስጉምቲ ሳላ ዝወሰደ፣ ብኣህጉራውን ዞባውን መለክዕታት ኣብቲ ዝተሓተ ደረጃ ከም ዘሎ ገሊጻ። ብዘይካዚ፣ ኣብ ምርግጋጽ ዓይነታዊ ትምህርቲ፣ ምሕያል ደቂ ኣንስትዮን ምርግጋጽ ጾታዊ ምዕሩይነትን፣ ምዕቃብን ምስሳንን ኣከባቢ፣ ምምካት ተፈጥሮኣዊ ሓደጋታትን ክሊማዊ ነውጽን፣ ከምኡውን ምትእትታው ተሃዳሲ ጸዓት ዘተባብዕ ንጥፈታት ተሰላስል ከም ዘላን ውጽኢቱ ዝምስገን ምዃኑን ኣምባሳደር ሶፊያ ብተወሳኺ ኣብሪሃ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ብንጡፍ ተሳትፎ ህዝብን ምውህሃድ ኩለን ኣካላቱን ንዝተሰላሰለ ልምዓታውን ትሕተ ቅርጻውን መደባት ዝግምግም ርክብ ብ12ን 13 ሓምለ ኣብ ከተማ ባጽዕ ኣካይዱ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ዝቐረበ ጸብጻባት፣ ቀረብ ማይ ኣብ ርሑቕ ከባቢታት ንምርግጋጽ ዝተፈላለየ ፕሮጀክትታት ከም እተሰላሰለን፣ ዝተበላሸወ ፕሮጀክትታት ናይ ምጽጋን ስራሕቲ ይካየድ ከም ዘሎን፣ ኣብ ንኡስ ዞባታት ከኣ ንሰብን ጥሪትን ዘገልግል ከዘንቲ ማይ ከምኡውን መእለዪ ወሓይዝ ንምስራሕ ዳህሳስ ከም እተገብረ ተሓቢሩ። ኣብ ሕርሻዊ መዳይ ንተኸታተልቲ ዓመታት ዝተኸስተ ድኹም ክራማት ባሕርን ከበሳን ኣብ እቶታውነት ሕርሻ ኣሉታዊ ተጽዕኖ ከም ዘሕደረ ክጥቀስ እንከሎ፣ ጥሪት ብደርቂ ንኸይጥቃዕ ዝሕግዝ ኣስታት 7500 ኩንታል መግቢ እንስሳ ኣብ ንኡስ ዞባታት ከም እተዓደለን ውጽኢቱ ዝምስገን ከም ዝነበረን በሪሁ። ብተወሳኺ፣ እቶታውነት ልምዳውያን ገፈፍቲ ዓሳ ክብ ንምባል ዝሕግዝ ስልጠናታት ክወሃብ እንከሎ፣ ኣብ ገማግም ባሕሪ፣ ደሴታትን ሓውሲ ደሴታትን ንስነ ህይወታዊ ብዙሕነት ንምዕቃብ ጻዕርታት ይካየድ ከም ዘሎ፣ ምርጫታት ኣመሓደርቲ ከባብን ኣካየድቲ ስራሕን ድማ ዕዉት ምንባሩ ተገሊጹ። ኣብ መዳይ ጥዕና ኸኣ፣ ነቲ ክወሃብ ዝጸንሐ ኣገልግሎት ብዓይነትን ብቕዓትን ክብ ንምባል ብዝተኣታተወ ዘመናዊ መሳርሒታትን ዝተመደበ ዓቕሚ ሰብን ኣገልግሎታት መጥባሕቲ ዓይኒ፣ ሕርሲ ኣብ ትካል ጥዕና፣ ክትትል ቅድሚ ሕርስን ሸፈነ ክታበት ህጻናትን እናዓበየ ከም ዝመጸ ተገምጊሙ። ኣገልግሎት ትምህርቲ ብዝምልከት፣ ንጥፈታት ትምህርቲ ኣብ እዋኑ እኳ እንተተጀመረ፣ ጂኦግራፍያዊ ኣቀማምጣ፣ ሰበኽ ሳግማዊ መነባብሮ፣ ዘይምጥርናፍ ዓድታትን ሕጽረት መምሃሪ ክፍልታትን ግና ኣብቲ መስርሕ ኣሉታዊ ጽልዋ ከም ዝነበረ ክግለጽ እንከሎ፣ ኣብ ምዕቃብ ረቂቕ ባህላዊ ውርሻታት ብዝተዓመ ንጥፈታት ድማ፣ ሓደጋ ምጥፋእ ኣንጸላልይዎም ዝነበሩ ብርክት ዝበሉ ባህላዊ ውርሻታት ብመልክዕ ጽሑፍን ሰነዳዊ ፊልምታትን ከም እተሰነዱ ተገሊጹ። ተሳተፍቲ ኣብ ዝቐረበ ጸብጻባት ዘተን ክትዕን ድሕሪ ምክያድ፣ ንዝተራእየ ንጡፍ ተሳትፎ ህዝብን ውህደት ናይ ስራሕ መሻርኽትን ብምምጓስ፣ ኩነታት ሕሩም ሕዛእቲ ዕቱብ ምቁጽጻር ክግበረሉ፣ ወፈራታት ምዕቃብ ሓመድን ማይን ክድፍኣሉ፣ ከምኡውን መስርሕ ጽገና ዝኣረጋ ትካላት ጥዕናን ትምህርትን ክቀላጠፍ ዝብልን ካልእ ርእይቶታትን ለበዋታትን ኣቕሪቦም። ኣካያዲ ስራሕ ምምሕዳር ዞባ ኣቶ ክብሮም ዓንደሚካኤል ኣብ ዝሃቦ መዛዘሚ ቃል፣ ዝነበረ ሕጽረታትን ዘጋጠመ ብድሆታትን ኣብ ግምት ብምእታው፣ ዝተሰላሰለ መደባት ብእወታ ዝግምግም ምዃኑ ብምጥቃስ፣ ተሳታፍነት ደቂ ኣንስትዮ ኣብ ምርጫ ኣመሓደርትን ኣካየድቲ ስራሕን፣ ብዘይካ ኣብ ንኡስ ዞባ ባጽዕ፣ ኣብተን ካልኦት ንኡስ ዞባታት ትሑት ምንባሩ ብምሕባር፣ ኣብ መጻኢ ዕቱብ ቆላሕታ ክወሃቦ ተላብዩ። ኣቶ ክብሮም ወሲኹ፣ ምቅላል ሕጽረት ቀረብ ማይ፣ ምፍዋስ ማይ ኩዖታት፣ ምዕቃብ ሓመድን ማይን፣ ምስራሕ መጠነ ንኡስ ዲጋታት፣ ከምኡውን ሰፊሕ መደብ ምግራብን ምትካል ገረብ ሾራን ኣብ ገማግም ባሕሪ ዘጠቓልል ናይ መጻኢ መደባት ዘርዚሩ። ዝቕጽል ዕለታዊ ጸብጻብ መልከፍቲ ኮሮና ቫይረስ እዩ። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሸሞንተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሾም ድማ ክልተ ካብ ገጀረት፣ ሓደ ድማ ካብ ሰምበል፣ ማእከል ከተማ፣ ማይ ጭሆት፣ መዓስከር ደንደን፣ ጊንዳዕን ከረንን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተረኽቡ ዜጋታት ክሳብ ሎሚ 9852 በጺሑ ኣሎ። 9702 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 47 ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 14 ሓምለ 2022። ነበርቲ ምምሕዳር ከባቢ ሓሊብ መንተልን ከባቢኣን ንኡስ ዞባ ዒላ በርዕድ ካብን ናብን ከረን ኣገልግሎት ዝህባ ኣውቶቡሳት ሳላ ዝተመደባሎም ዝጸንሖም ሽግር መጓዓዝያ ከም ተፈትሐ ገሊጾም። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ዜናዊ ጸብጻብ ኣርሴማ ኣስመሮም። ኤሪና ዝተወከሰቶም ነበርቲ፣ ቅድሚ ምምዳብ ናይዘን ኣውቶቡሳት ካብን ናብን ከረን ሓሊብ መንተል ብናይ ግሊ ሚኒባሳት ክሳብ 30 ናቕፋ ይሕተቱ ከም ዝነበሩ፣ ሕጂ ግና ብ5 ናቕፋ ርትዓዊ ኣገልግሎት ይረኽቡ ከም ዘለዉ ኣብሪሆም። መንግስትና ሲ ንዓና ብዙሕ ቆላሕታ ገይርልና እዩ፣ ኣብዚ ከባቢ ዘለና ብፍላይ። እዚ ጸገም ቅድሚ ኩነታት ዝነበረ ወይ ከዓ ምስዚ ኮሮና ዝነበረ፣ ሳይክል ዘሎ ብሳይክል ይኸይድ፣ ሳይክል ዘይብሎ ብእግሩ ሸፋሕ እብል ነይሩ። ካብ ጎል ጀሚርና ብእግርና ንኸይድ ነይርና። እቲ ሳይክል ዘይብሉስ ብእግሩ ይኸይድ ነይሩ። ድሮ ንኮ ኣንጊህካ ሰዓት 4 ለይቲ በጊስካ ምሸት ከዓ ሰዓት 6 ንምለስ ነይርና። ብድኻም ብዙሕ ብድኻም ነይርና። እዛ ናይ መንግስቲ ግን ፍታሕ ምስ ተገብረላ ብጣዕሚ ንሕና ተሓጒስና ኢና። ዝነበረ 40 ናቕፋ ሲ ብ10 ናቕፋ በጺሕና ድላይና ኣስቤዛና ጌርና ንምለስ ኣለና። ከምዚ ዝተዋሃበና ንሕና ኣብዚ ዓዲ ዕድል ናይ ብሓቂ ጸጋ እዩ። ንኻልእ ሰብ እውን ከምዚ ናትና ንኽወሃቦ ብጣዕሚ ተስፋ እገብር። ሕጂ እውን ኣጸቢቑ ከምኡ ክቕጽለልና ንደሊ። ከምኡ ክድርበልና፣ ከምኡ ክውስኸልና፣ ቀሲንና ኣብ ዝመጻእናዮ ብጽቡቕ ንኸይድ ኣለና። ኣመሓዳሪ ምምሕዳር ከባቢ ሓሊብ መንተል ኣቶ ሳሙኤል ትንሳኤው ብወገኑ፣ 15 ዓድታት ተጠቀምቲ ናይቲ ብጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ተገይሩ ዘሎ ፍታሕ ኮይነን ምህላወን ብምጥቃስ፣ ንነበርቲ ብሓፈሻ፣ ንተመሃሮን ወለዶምን ድማ ብፍላይ እፎይታ ዝፈጥር ምዃኑ ሓቢሩ። እታት ሓሸላ፣ ሸሸሮማ፣ ድጌ፣ ሃገር፣ ቁንዕ፣ ወስቦን ስሬኹ፣ ደረቕ፣ ደርሙሽ፣ ሓሊ መንተል፣ ጎሉ፣ ሻርኪ፣ ሓሰን፣ ብሱቕ፣ ጋብ ድርባ ከይተረፉ ኣብዚ ዘድልዮም መጺኦም ንከረን እውን ክቕጽሉ እንተኾይኖም ካብዚኦም ዝቕጽሉ። እዚ ካብ ሰዓት 5:30 ንግሆ ክሳብ ሰዓት 7 ምሸት ዝወሃብ ኣገልግሎት ብክልተ ኣውቶቡሳት ይሽፈን ከም ዘሎ ካብ መራሕቲ ናይተን ኣብዚ መስመር ዝነጥፋ ዘለዋ ኣውቶቡሳት ኣቶ ርእሶም ገብረልኡል ኣፍሊጡ። ኩሉ ግዜ ምስ መልአት እያ። ኣቋሪጾም ኣይፈልጡን እዮም። እዚ መስመር እዚ ከዓ ክትሪኦ ኢኻ ደረቕ፣ ሕጂ ክንዲዚኦም ጽበዩና ኣለዉ። ከምኡ ሸሸረማ እውን ካብዚኦም ዝበዝሑ ክጽበዩና ክትሪኦም ኢኻ ሕጂ ምሳና። ኣዝዩ ጥርሐን ተመለሳሉ መዓልቲ የብለን እዩ። ቀጻሊ ብስራሕ እዮም። ብ30 ቅርሺ እዮም ክኸዱ ጸኒሖምና። ሕጂ ግን ብ5 ቅርሺ መኸይዲኦም ንመምጺኦም ን10 ቅርሺ ከፊሎም ኣስቤዝኦም ገዚኦም ኣብ ድላዮም ውዒሎም ገዝኦም ኣትዉ ኣለዉ። ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተ ሚካኤል ብወገኑ፣ ካብ ከረን ናብ ሓሊብ መንተል 11 ኪሎ ሜተር ስለ ዝኾነ፣ ብኣውቶቡሳት በዓል መዚ መጓዓዝያ ምድሪ ክሽፈን ከም ዝኽእል ድሕሪ ዝተገብረ መጽናዕቲ፣ እቲ ኣገልግሎት ከም እተጀመረ ብምጥቃስ፣ ሳልሰይቲ ኣውቶቡስ ንምውሳኽ መደብ ከም ዘሎ ኣረዲኡ። እዚ መግበሪና ብዝያዳ እቶም ተምሃሮ ልዕሊ ዓቕሞም ኮይኑ እቲ ክፍሊት በተን ናይ ሲቪል ማለት እዩ። ሕጂ ልዕሊ ዓቕሞም ስለ ዝኾነ እቶም ተምሃሮ ቁጽሮም ድማ ካብዚ ናይ ሚኒስትሪ ትምህርቲ ልዕሊ 150 እዮም ሂቦምና እቶም ተምሃሮ። ሕጂ እዚኣቶም ምስቲ ዓቕሞም ተሪኡ ምስቲ ከበርክትዎ ዝኽእሉ ድማ ንድሕሪ ሕጂ እዚኦም ተማሂሮም ንሃገር ስለ ዝኾኑ እዘን ኣውቶቡሳት እዚኣተን ኣብኡ ብ5 ናቕፋ ኣገልግሎት ትህባ ኣለዋ ነዚ 11 ኪሎ ሜትር ማለት እዩ። ሕጂ እቶም ተምሃሮ ጥራይ ዘይኮነ ተፈቲሕሎም ድማ እቶም ናይ እቲ ከባቢ ዓድታት ዘለዋ ዝበልኩኻ እዚ መስመር ዝመጋቢ ኮይኑ ብዙሓት ዓድታት እየን ተጠቀምቲ ኮይነን ዘለዋ። መስመራት ሓጋዝ ሸበቕ ከምኡ እውን ከረን ትትሪ ካሪቦሳ ብወፈራታት ጽገና ስለ ዝተገብረሉ ኣብቲ ከባቢ ዝረአ ሽግር ኣገልግሎት መጓዓዝያ ንምፍታሕ ኣድላይ መጽናዕቲ ከም እተገብረ ዝገለጸ ኣቶ ተኽላይ፣ ኣብ መስመር ከረን ሓድሽ ዓዲ ብርዑና፣ መስመር ከረን ሽናራ ጁፋ፣ ከምኡውን ኣብ ውሽጢ ከተማ ከረን ናብተን ዘይተበጽሓን ጻዕቂ ህዝቢ ዘለወንን ከባቢታት ሽፍሽፊት፣ ዓዲ ሓባብን ገዛ ባንዳን ኣገልግሎት ንምጅማር ምስ ዝምልከቶም ኣካላት ምርድዳእ ብምግባር ይስራሓሉ ከም ዘሎ ኣብሪሁ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ ወርሒ ሰነ ዝተራእየ ናህሪ ዋጋታት ምስ ናይ ዝሓለፈ ዓመት ክነጻጸር እንከሎ ብ9.1 ሚእታዊት ከም ዝወሰኸ፣ እዚ ድማ ድሕሪ 1981 እቲ ዝለዓለ ምዃኑ ተሓቢሩ። ናይ ወርሒ ሰነ ቁጠባዊ ዝቕባበ ኣሜሪካ ምስ ናይ ግንቦት ክነጻጸር እንከሎ ብ1.3 ሚእታዊት ክብ ከም ዝበለ፣ እዚ ድማ ድሕሪ 2005 ኣብ ውሽጢ ሓደ ወርሒ ዝተመዝገበ ዝለዓለ ወሰኽ ምዃኑ ወግዓዊ ስታስቲካዊ ጸብጻባት የነጽር። ብዘይካዚ ዋጋ መግቢ ኣብ ዝሓለፈ ወርሒ ሰነ ብ1 ሚእታዊት ክውስኽ እንከሎ፣ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብ10.4 ሚእታዊት ከም ዝነሃረ ተገሊጹ። ዋጋታት ኣብ ዕለታዊ መነባብሮ ዘገልግል ኣቑሑ ኸኣ ካብ ናይ ወርሒ ግንቦት ብ2.1 ሚእታዊት ከም ዝወሰኸ ዝጠቐሱ ጸብጻባት፣ ኣብ ኢንዱስትሪ ቀረብ ኣገልግሎታት ናይ ኣስታት 1 ሚእታዊት ወሰኽ ከም ተመዝገበ ኣፍሊጦም። ዋጋ ክራይን መሸጣን ኣባይቲ እውን ኣብ ዝሓለፈ 36 ዓመታት እቲ ዝለዓለ ወሰኽ ከም ዘርኣየ እዩ ዝሕበር ዘሎ። ፕሬዚደንት ኣሜሪካ ጆ ባይደን ኣብቲ ካብ 13 ሓምለ ብእስራኤል ዝፈለሞ ኣብ ሃገራት ማእከላይ ምብራቕ ዘካየዶ ዘሎ ዑደት፣ ቀረብ ነዳድን ባህርያዊ ጋዝን ናብ ዓለማዊ ዕዳጋ ብምዕባይ ዋጋታት ንምርግጋእ ዘኽእል ስጉምቲ ክውሰድ ዝብል ነጥቢ ካብ ቀንዲ ነጥብታት ኣጀንድኡ ምዃኑ እዩ ዝሕበር። ጠንቂ ናይቲ ብዓለም ደረጃ ተኸሲቱ ዘሎ ቁጠባዊ ዝሕታለ፣ ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽንዐኦ እገዳታት ምዃኑ እዮም ክኢላታት እቲ ዓውዲ ዝገልጹ። መንግስቲ ሜክሲኮ ምስ ሕቡራት መንግስታት ኣሜሪካ ንዘራኽብ መስመር ዶባት ንምምዕርራይን ዋሕዚ ዘይሕጋውያን ስደተኛታት ንምቁጽጻርን ልዕሊ 1.5 ቢልዮን ዶላር ባጀት ከም ዝስላዕ ኣፍሊጡ። ፕሬዚደንት ኣንድሬ ማኑኤል ሎፔዝ ነዚ ዝገልጽ ዘሎ፣ ኣብ ምጅማር ዝመጽእ ሰሙን ምስ ፕሬዚደንት ጆ ባይደን ርክብ ንምክያድ ናብ ከተማ ዋሽንግተን ከም ዝጓዓዝ ኣብ ዝሕበረሉ ዘሎ እዩ። ክልቲኦም መራሕቲ ኣብ ርክቦም፣ ኣሜሪካውያን ኩባንያታት ኣብ ሜክሲኮ ዝገብርዎ ወፍሪ ንምዕባይ ኣብ ዘኽእል ኣማራጺታት ከም ዝዝትዩ ተሓቢሩ። ፕሬዚደንት ኣንድረስ ኣብ ዝሃቦ መግለጺ፣ ኣብቲ ክልቲአን ሃገራት ዝኸተምኦ ዝተሓደሰ ንግዳዊ ስምምዕ ሃገራት ሰሜን ኣሜሪካ ኣተኲሩ ምስ ፕሬዚደንት ባይደን ከም ዝላዘብ ብምጥቃስ፣ ሃገሩ ምስ ኣሜሪካ ዘለዋ ንግዳዊ ዝምድና ንምዕዛዝ ድልውቲ ምዃና ኣረጋጊጹ። መንግስቲ ኣሜሪካ ገጢምዎ ንዘሎ ሕጽረት ቀረብ ዝጠንቁ ናህሪ ዋጋታት መሰረታዊ ሃለኽቲ ንምፍታሕ፣ መጠን ካብ ሜክሲኮ ዝግበር እታው ሕርሻዊ ፍርያት ንምዕባይ ዘኽእል ስጉምትታት ክወስድ ምጽንሑ እዩ ዝግለጽ። ኣብ ሰፊሕ ክፋል ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቦ ሓደጋታት ባርዕ መሮርን ደርቅን ካልእ ባህርያዊ ሓደጋታትን ከም ዝዛየደ ተቓሊሑ። ኣብ ስጳኛን ፖርቱጋልን ብዝተኸስተ ሓደጋ ደርቂ ኣብ ምህርቲ ሕርሻ ሃስያ ከም ዝወረደ ክሕበር እንከሎ፣ ኣሃዱታት መጥፋእቲ ሓዊ ሓደጋታት ባርዕ መሮር ኣብ ምጥፋእ ተጸሚዶም ከም ዘለዉ ተሓቢሩ። ኣብዚ ሳልስቲ እዚ ኣብ ፈረንሳን ስጳኛን መጠን ዋዒ ክብረ ወሰን ናብ ዝሓዘ ደረጃ ምዕራጉ ዝጠቐሱ ጸብጻባት ሜትሮሎጂ፣ ዜጋታት ባርዕ ከኸትሉ ካብ ዝኽእሉ ንጥፈታት ክሕየቡ ጸዊዖም ኣለዉ። ኣብ ገለ ከባቢታት ፈረንሳ መጠን ዋዒ ልዕሊ 39 ዲግሪ ሴንቲግሬድ ምብጽሑ ክሕበር እንከሎ፣ ጸፍዒ ሙቐት ከስዕቦ ዝኽእል ጥዕናዊ ጸገማት ንምንካይ ስጉምቲ ክውሰድ ቀዳመይቲ ሚኒስተር ኤልሳቤጥ ቦርኔ ትእዛዝ ምትሕልላፋ ተቓሊሑ። ሙቐት ዓለምና ካብ ቅድሚ ኢንዱስትርያዊ መዋእል ብገምጋም ብ1 ዲግሪ ሴንቲግሬድ ወሲኹ ከም ዘሎ ዝሕብሩ ጸብጻባት፣ ካብዚ ከይውስኽ ንምግትኡ ቅልጡፍን ዝተወሃሃደን ስጉምቲ ምስ ዘይውሰድ፣ ክሊማዊ ነውጺ ዝጠንቁ ባህርያዊ ሓደጋታትን ዕንወትን ብተዓጻጻፊ ክውስኽ ከም ዝኾነ እዮም ክኢላታት ናይቲ ዓውዲ ዘጠንቅቑ። ኣብ ምብራቓዊ ዲሞክራሲያዊት ሪፐብሊክ ኮንጎ ንሰላማውያን ሰባት ዒላማ ዝገበረ ሽበራዊ መጥቃዕትታት ከም ዝዛየደ ውድብ ሕቡራት ሃገራት ገሊጹ። እቲ ውድብ ነዚ ዝሓበረ ኣብ ዝሓለፈ ሳልስቲ ኣብ ኣውራጃ ኪቩ ብዝተኻየደ መጥቃዕትታት ቆልዑ ዝርከቦም ልዕሊ 20 ሰባት ከም ተቐትሉን ሓያሎ ካልኦት ከም ዝቖሰሉን ኣብ ዝተቓልሓሉ እዩ። ብዘይካዚ ብርክት ዝበላ ዓድታትን ትካላት ጥዕናን ንብረተን ተራስዩ ብሓዊ ከም ተቓጸላ ዝጠቐሱ ሰብ መዚ ጸጥታ ዲሞክራሲያዊት ሪፐብሊክ ኮንጎ ብውሕዱ 30 ቆልዑ ዝርከቦም ሓያሎ ሰባት ዳህዮም ጠፊኡ ከም ዘሎ ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐስ ሽበራዊ ጉጅለ ADF ቀዳማይ ጥርጡር ምዃኑ እዮም እቶም ሰብ መዚ ጸጥታ ዝሕብሩ። መንግስቲ ዲሞክራሲያዊት ሪፐብሊክ ኮንጎ ነቲ እናዛየደ ዝመጽእ ዘሎ ሽበራዊ መጥቃዕትታት ንምቁጽጻር ካብ ዝሓለፈ ዓመት ኣብ ምብራቓዊ ሸነኽ እታ ሃገር ኣዋጅ ጠቕላላ ክርደና ብምእዋጅ ሰፊሕ ወተሃደራዊ ወፍሪ ምብጋሱ ይዝከር። ኣብ ክፍለ ሃገር ቨርጂንያ ሕቡራት መንግስታት ኣሜሪካ ዝተኸስተ ብርቱዕ ዝናብ ዝጠንቆ ሓደጋታት ኣዕለቕለቕ ንዋታውን ኣከባቢያውን ዕንወት ከም ዘውረደ ተቓሊሑ። በቲ ኣብ ደቡባዊ ምዕራብ ናይቲ ክፍለ ሃገር ዘጋጠመ ባህርያዊ ሓደጋ ዳህዮም ዝጠፍአ ልዕሊ 40 ሰባት ናይ ምንዳይ መስርሕ ይካየድ ከም ዘሎ ሰብ መዚ ሲቪላዊ ድሕነት ገሊጾም። በቲ ዕለቕለቕ ድልድላት፣ ትሕተ ቅርጺ፣ መጓዓዝያ ባቡር ምድርን ጽርግያታትን ከም ዝዓነወ ዝጠቐሱ ሰብ መዚ ሲቪላዊ ድሕነት፣ እዚ ነቲ ብኣሉታ ንዝተጸልዉ ናይ ምድጋፍ ስርሓት ኣጸንኪርዎ ከም ዘሎ ሓቢሮም። በቲ ከባቢ ዝሓልፍ ፈለግ ኣፓላቺያን ልዕሊ ዓቐን ብምምልኡ ተወሳኺ ዕለቕለቕን ዕንወትን ከስዕብ ተሰጊኡ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኮሌጅ ስነ ፍልጠት ማይ ነፍሒ 193 ተምሃሮ ብማዕረግ ዲግሪ ኣመሪቑ። ኤርትራ ወለንታዊ ሃገራዊ ገምጋም 2022 ናብ ውድብ ሕቡራት ሃገራት ኣቕሪባ። ኣብ ዞባ ሰሜናዊ ቀይሕ ባሕሪ ገስጋስ ልምዓታውን ትሕተ ቅርጻውን መደባት ተገምጊሙ። ኣብ ኣሜሪካ ኣብ ዝሓለፈ 41 ዓመታት ዝለዓለ ምዃኑ ዝተገልጸ ናህሪ ዋጋታት ተኸሲቱ ከም ዘሎ ተቓሊሑ። ሜክሲኮ ምስ ኣሜሪካ ንዝራኸብ መስመር ዶባት ንምምዕርራይን ንምቁጽጻርን ልዕሊ 1.5 ቢልዮን ዶላር ክትስልዕ ወጢና። ኣብ ኤውሮጳ ተኸሲቱ ዘሎ ማዕበላዊ ዋዕን ንሱ ዘስዓቦ ሓደጋታትን ወሲኹ። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ለይቲ።